መልእኽቲ ክፍሊ ሬድዮ። ፖለቲካዊ ባህሊ ጠሚራ፣ ንኹሉ ህዝባ ኣብ ሓደ ኣስፊራ፣ ኣብ ውሽጥን ወጻእን ቀጸለት ዕማማ። ፖለቲካዊ ባህሊ ጠሚራ፣ ንኹሉ ህዝባ ኣብ ሓደ ኣስፊራ፣ ኣብ ውሽጥን ወጻእን ቀጸለት ዕማማ። ሰላም ዝኸበርኩም ተኸታተልቲ መደባት ድምፂ ሓፋሽ ኤርትራ፣ እንቋዕ ናብ መበል 43 ዓመት ምምስራት ድምፂ ሓፋሽ ኤርትራ ብሰላም ኣብፀሓኩምን ኣብፀሓናን። ድምፅኹም ድምፂ ሓፋሽ ኤርትራ ካብ እትምስረት እንሆ 43 ዓመታት ገይራ። ከምቲ ኣብ መዛግብቲ ታሪኽ ዝሰፈረን ሓቅታታት ዝምስክሮን ብኣዝዩ ትሑት ዓቕሚ ተበጊሳ እያ ናብዚ ሕጂ ትርከበሉ መድረኽ ምዕባለ ተሰጋጊራ። ቅድሚ 43 ዓመት ከም ሎም ኣብ ሰሜናዊ ምብራቕ ሳሕል ፋሕ ኣብ ዝተባህለ ቦታ ብቋንቋታት ትግርኛን ዓረብን ፈነወኣ ዝጀመረት ድምፂ ሓፋሽ እንሆ ሎሚ ብኹለን ቋንቋታት ሃገርና እንተላይ ኣምሓርኛን ኦሮሞን ጸንቢራ ብማእከላይን ሓጺርን ማዕበላት፣ ብኤፍኤም ሬድዮታት፣ ብመስመራት ሳተላይት፣ ብማሕበራዊ መራኸቢታት ናብ መላእ ዓለም ፈነወኣ ከተብጽሕ ክኢላ ኣላ። ካብ 1979 ክሳብ 2021 ዝነበረ ዓመታት ጉዕዞ ድምፂ ሓፋሽ ኤርትራ ዝተሰነደን ረዚን ትርጉም ዝነበሮን ብምንባሩ፣ ድምፂ ሓፋሽ ኤርትራ ኣብ ቃልሲ ተወሊዳ፣ ኣብ ቃልሲ ጎቢዛ፣ ገና እውን ኣብ ቃልሲ እትርከብ ዝናር ታሪኽ ሓቅን ቅያን እያ። ነዚ ሓቀኛ ድምፃ ንምዕፋን ጸላእታ ኩሉ ዝከኣሎም ገይሮም። ብኣየር፣ ብኸቢድ ብረት፣ ብማዕበላዊ ኲናት ማለት ጃሚን ከይተረፈ ብተደጋጋሚ ክዕፍንዋ ፈቲኖም። ኣይሰለጦምን ግን። ንሳ እውን ከምቶም ጀጋኑ ብጅግንነት ካብ ቦታ ናብ ቦታ፣ ካብ ታባ ናብ ትሕቲ መሬት ማለት ኣንደርግራውንድ እናተጓዕዘት እንሆ ንመበል 43 ዕለተ ልደታ ንምኽባር በቒዓ። እቲ ረቂቕን በሊሕን ጉዕዞኣ ካብ ፋሕ ናብ ዓምበርበር፣ ዓራግ፣ ሻባይት እናበለት እንሆ ካብ 1991 ንደሓር ብናጽነታ ኾሪዓ ኣብ ኣስመራ ፎርቶ ትርከብ። ባሕቲ ጥሪ ኣብ 79 ግዜ ምዝላቕ ትጸፊኦም ክበሃል ተወሊዳ ድምፂ ሓፋሽ ኤሪትራ ንፈተውቲ ህላዌና በሲራ ጸላኢ ኣሕቢራ። ድምፂ ሓፋሽ ኤርትራ ከም ኣብ ቃልሲ ንናጽነት ኣብ መስርሕ ምዕቃብ ልኡላውነት ሃገር እውን ናይ ማዕበል ኲናት ተኣዊጅዋ እዩ። ነዚ እውን ንጸላእታ ኣንበርኪኻ እያ ብዓወት ዛዚማቶም። ብ1981 እቲ ቀዳማይ፣ ድሕሪ 26 ዓመታት 2007 ድማ እቲ ካልኣይ ምዃኑ እዩ። እቲ ቀዳማይ ብደርግ፣ ካልኣይ ብጃንዳ ወያነ። ድምፂ ሓፋሽ ኤርትራ ብ1979 ብቋንቋታት ትግርኛን ዓረብን ፈሊማ ኣምሓርኛ፣ ዓረብ፣ ትግረን ኩናማን ወሲኻ እያ ኣስመራ ኣትያ። ካብ 1998 ክሳብ 2001 ኣብ ዝነበራ ዓመታት ድማ ንብሊን፣ ሳሆ፣ ናራ፣ ብዳዌት ኣብ ቀለቤት ፈነወኣ ከም ዝጽንበራ ብምግባር ብኹለን ብሄራታ ዝማሙቐትን ድምፃ ኣብ መላእ ሃገር ደሚቑ ዝስማዕን ትካል ኮይና ኣላ። ድምፂ ሓፋሸይ እምንቲ ማዕከን ዝብላ የብላን ዓይና ትደፈን። ድምፂ ሓፋሸይ እምንቲ ማዕከን ዝብላ የብላን ዓይና ትደፈን። ድምፂ ሓፋሽ ቅድሚ 23 ዓመታት እያ ንሶሻል ሜድያ ማለት መስመራት ማሕበራዊ መራኸቢታት ዝተሓወሰቶም። ብ2003 ድማ እያ ፈነወኣ ብመንገዲ ሳተላይት ናብ ኩሉ ዓለም ከም ዝባጻሕ ዝገበረት። ብ2010 ድማ ንኹሉ ኣሰራርሓ ናብ ዲጂታል ብምስግጋር ምስ ዓለማዊ መድረኽ ምዕባለ ዝተጸንበረት። ድምፂ ሓፋሽ ቅድሚ 22 ዓመታት ብመንገዲ ሬድዮ ዛራ፣ ቅድሚ 11 ዓመታት ድማ ብመንገዲ ሬድዮ ኑማ ኣገልግሎታ ብምስፋሕ መዓልታዊ ናይ 18 ሰዓታት ፈነወ ንምሃብ በቒዓ ዘላ። ድሕሪ ናጽነት ድምፂ ሓፋሽ ዕጥቂ ፈነወኣ ዘመናዊ ኣብ ምግባሩ ቀዳማይ ኣብ ሰላዕ ዳዕሮ፣ ብ1998 እቲ ካልኣይ ኣብ ዓሻ ጎልጎል፣ ብ2010 ስጉምቲ ብምውሳድ ንኹሉ ሕቶታት ሰማዕታ እናመለሰት ዝተጓዕዘት ትካል እያ። ካብ 1991 ክሳብ 2021 ኣብ ዓቕሚ ሰባ፣ መደባታ፣ ተመጣጣንን ቀጻልነቱ ዘውሓሰ ምዕባለን እናመዝገበት ትጓዓዝ ብምህላዋ፣ ዝተኸተለቶ መስርሕ ጥበብ ውረስ ተወራረስ ካብ ዘሐብን ተግባራታ እዩ። ሎሚ 90% ካብ ኣባላታ መንእሰያት ምዃኖም ድማ እዩ እቲ ቀንዲ ውሕስነት ምዕባሌኣን ቀጻልነታን። ኣብ ውሽጢ እዚ 43 ዓመታት ኩሉ ዝተፈነወ መደባት ብመንጽር ሰማዕታ ዝተቓነየ ብምንባሩ፣ ካብ ተኸታተልቲ ናብ ተሳተፍቲ ዝማዕበሉ ዜጋታት ቁጽሮም ዘሐብን ንዝለዓለ ስራሕ ዘተባብዕ ምዃኑ ክስመረሉ ይግባእ። ብኹለን ቋንቋታት ብደረጃ ቀወምቲ፣ ተሳተፍቲ፣ ኣበርከትቲ፣ መሻርኽቲ እናበልና እንዝርዝሮም ኣብ ቀጥታዊ መደባት ከካብ ዘለውዎ ቴሌፎን እናደወሉ ኣለናልኩም ዝብሉ ዓማዊልና ኣብ ምሕያል መደባትና፣ ኣብ ምጽባቕ ተወዳደርነትና፣ ኣብ ምውቃብ ምስልና ኣብ ጎንና ብምዃን ንልዕሊ 30 ዓመታት ንዝገበሩልና ኩሉ መዳያዊ ምትሕብባር የውሃና፣ ክበሩ፣ ኣይትሰኣኑ ንብሎም። ድምፂ ሓፋሽ ኤርትራ ንኹሎም ሰማዕታ፣ መሻርኽታ፣ ኣበርከትን ካልኦትን ንስለ ተሳትፎኦም ብልቢ እናመስገነት፣ ነቶም በብእዋኑ ብደብዳቤ፣ ብቴሌፎን፣ ብኣካልን ኣብ ቤት ጽሕፈትና ብምምጻእን ጉድለታትና ኣብ ምእራም ካባና ንዘይተፈለዩ ግዱሳት ደጊምና ደጋጊምና ብስም ኩሎም ኣባላት ክፍሊ ሬድዮ ምስጋናና ነቕርበሎም። ሓቂ ይገለጽ ብዝብል መትከላ ምድንጋራ ጸጽያ ጎሊላ ንጭብጥታት መወከሲ ኮይና ተኸቢራ ብማዕከናት ዜና ኣሕዲራ ዝና። ዝኸበርኩም ሰማዕትና፣ ድምፂ ሓፋሽ ከምቲ ኣብ እዋን ብረታዊ ተጋድሎና እዋናዊ ሓበሬታ ንዜጋታት ብምብጻሕ ክብሪ ዓቂባ ዝተጓዕዘት፣ ሕጂ ኣብ መስርሕ ምዕቃብ ልኡላውነት ሃገር ይኹን ኣብ ልምዓታዊ ህንጸትን ዜናዊ መኸተ ከም መድረኻዊ ግድነት ሃገር ካብ ህዝባ ከይተፈለየት ትጓዓዝ ኣላ። እዛ ልሳን ህዝቢ ዝኾነት ትካል ናህራ ከይነከየት፣ ተኣማንነታ ከይሃሰሰ፣ ምንጪ ሓቀኛ ሓበሬታ ብምዃና ኣብ መትከል ካብ ህዝቢ ናብ ህዝቢ ብህዝቢ ዝሰረተ ጉዕዞኣ ከም እትቕጽል ኣብ መበል 43 ዓመት ዕለተ ልደታ ኮይና ደጊማ ቃላ ትሕድስ ኣላ። ድምፂ ሓፋሽ ንመበል 43 ዓመት ዕለተ ልደታ መበገሲ ብምግባር ንኹሎም ሰማዕታ የውሃና እንቋዕ ሓጎሰኩም እናበለት ኣብ ምሕያል ድምፅኹም ድምፂ ሓፋሽ ኤርትራ ሎሚ እውን ከም ትማሊ ኣብ ጎድና ደው ብምባል ኣለና ክበልዋ። ድምፂ ሓፋሽ ኤርትራ ኣብቲ ዝሓየለ ቃልሲ መኸተ ኣንጻር ዝኾነ ዓይነት ተጻብኦ ንቑሓትን ሓላፍነታውያን ኮይንና ንጽናሕ። ኩልኹም ተኸታተልቲ ድምፂ ሓፋሽ ኤርትራ መምርሒ ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ፣ ሚኒስትሪ ጥዕናን ሰብ ሞያ ጥዕናን ብምትግባር ህዝባውነትኩም ኣረጋግጹ ክንብለኩም ንፈቱ። ካብዚ ብተወሳኺ ብመንገዲ መራኸቢ ብዙሃን ዝመሓላለፍ ሓበሬታ ብምክትታልን ምትግባርን ህይወትኩም ኣውሕሱ። ንዓመታ ኣብዚ እዋን ኣብ ሓድሽ መድረኽን ምዕባለን የራኽበና። ድምፂ ሓፋሽ ኤርትራ። ድምፂ ሓፋሽ ጽንዓት ተመስከረት በሪኻ ን10 ዓመት መነውራ ጸላኢና ቃልዐት ጉዳ ቀጸለት። ድምፂ ሓፋሽ ጽንዓት ተመስከረት በሪኻ ን10 ዓመት መነውራ ጸላኢና ቃልዓት ጉዳ ቀጸለት። ፖለቲካዊ ባህሊ ጠሚራ ንኹሉ ህዝባ ኣብ ሓደ ኣስፊራ።